ሰላም ክቡራት ተኸታተልቲ ሓበን ቤትና ከመይ ትኾኑ? ኣነ እግዚአብሔር ይመስገን ሰላም ኣለኹ። ንስኹን ኣብ ዘለኹሞ ሰላም ክትሉ በዓል ሙሉ ተስፋዬ። ኣነ ሓበን በሃል ሎማዓንቲ ድማ ቃላት ክህልውና እዮም ማለት እዩ ከምቲ ክገብሮ ዝቐነኹ ማለት እዩ። ገለ ክጠቕመኩም ድማ ተስፋ እንዳገበርኩ ማለት እዩ። ገለ ኣብኡ ከለኹ ድማ ገሊኦም ሓየትኩም ኣለኹም እዚ ቃላት እዚ እንታይ ይበሃል ኢልኩም ማለት እዩ። ኩሉ ጠናኒፈ ኣብ ሓደ መደብ ገይረ ከምፃልኩም ማለት እዩ ኣሕዋተይ። ሕጂ እምበኣር ናብቲ ትምህርቲ ክኸይድ ከይነ በሓልኩም ሰናይ ምክትታል። excuse ይቕሬታ አንፋርድ ንኣብነት excuses አንፋርድ ይቕሬታኻ ወይ ይቕሬታኺ ወይ ይቕሬታኹም ቅቡል እዩ ንምባል ማለት እዩ። ኣብ ላዕሊ ኤክስኪዩዝ ኢልና ይቕሬታ ምሽልና ኣለና አንፋርድ ናማ ኤክስኪዩስስ አንፋርድ ንኣብነት ማለት እዩ ምቕባል ማለት እዩ። ይቕሬታኻ ወይ ይቕሬታኹም ምቕባል ማለት እዩ ቅቡል እዩ ንኽትብል ማለት እዩ። ክላውድ ድምፂ ሩፐን ምጽዋዕ ፍሬስ ፍርሃት ኦንኽማክ ዘይምቹእ ሃርድ ተሪር ዛኽት ሉምሉም ቫተር ማይ ፉር ሓዊ ድሪንከን ምስታይ ኤይተን ምብላዕ ኸልድ ገንዘብ ስኹልድ ዕዳ ብታለን ምኽፋል ብታልድ ተኸፊሉ ኣብዚ ላዕሊ ብታለን ኢልና ምኽፋል ኢልና ኣለና ምሽ ብታልድ ድማ ተኸፊሉ ማለት እዩ። ማንደን ኣዋርሕ ያረን ዓመታት ደሰንያ
ደስንያ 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 10 ዓመታት ደኢዩ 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 ዘመን መንሰን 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 ሰባት ራይክ ራይክ ሃብታም ወይ ሃብቲ ሃብቲ ወይ ሃብታም አርም ድኻ ድኻ ላይዲንግ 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 መሪሕነት ፕላነን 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 መደባት ማተርያለን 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 አቁሑ ወይ አቁሑት ስቴፊኸ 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 ዱልዱል ተሪር ማለት እዩ ስቴፊኸ ወይ ከዓ ስቴፊኽ ስቴፊኽ ዱልዱል ወይ ከዓ ስቴፊኸ ወይ ከዓ ስቴፊኽ ዱልዱል ማለት እዩ ተሪር verantwoordelijkheid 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 ሓላፍነት in één keer in één keer in één keer ኣብ ሓደ ግዜ steunen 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 ምድጋፍ overtuigd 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 ዘተአማምን bereit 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 ድልውነት dorp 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 ገጠር stad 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 ከተማ kantoren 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 ቤት ጽሕፈት het meest het meest het meest het meest መብዛሕትኡ de voorzitter de voorzitter de voorzitter አቦ ወንበር vergaderingen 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 አኼባታት ወይ ከዓ አኼባ vannacht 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 ሎም ምሸት binnenkort
binnen kort أبزحت أرجزيه enzovoort وزترفه ويكا كومن دابله meegenomen مملع حيسكا ممزاء خان مخاد تروخ كومن مملاس macht حيلي ستيرك حيال وكاني ترير مالتي وكم بقار كبرات خاتلتي حبن بيتنا نايلو ما أنتي مدب زينيرو كسابة بكتالي زمزق كفال نرخب دما سسناي منيلكم مصاحب نرخبنا مالتي سسناي تشاو